ዓለም تيك توك اب منسيات عبي تقبلنا زرخبه حدا كاب عبيتي ناي محبراوي مرخبيتات متجبري ابيو اب ኢትዮጵያ ቲክቶክ عبي تقبلنا ترخيبو بزحات تጠቀምቱ ኮይኖም ዝስዕብዎ ዘለው ስለ ዝኾነ ኸኣ ጽሉኡ ኣዝዩ ገዚፍ እዩ በዚ መሰረት ኣብ ዝሓለፈ ቀረባ መዓልታት ሳልሳይ ናይ ጂ ፓወር ቲክቶክ ክሪኤቲቭ ኣዋርድ ኣብ ከተማ አዲስ አበባ ተኻይዱ ነይሩ ገለ ኣብቲ ስነ ስርዓት ዝተረኽቡ ዝተፈላለዩ ኣብ ማሕበራዊ መራኸቢታት ብፍላይ ከዓ ኣብ ቲክቶክ ዝነጥፉ ኢትዮጵያውያን መንእሰያት ድማ ነቲ ዕለት ዝኸውን ፍሉይ ኣልባሳት ለቢሶም ዝተረኽቡ ኮይኖም ፌደራል ፖሊስ ኢትዮጵያ እቲ ከዳድና ንሕብረተሰብ ኢትዮጵያ ዘይውክልን ካብ ባህልን ስነ ምግባርን ዝወፀ ካብ ደገ ዝመፀ ኣዕናዊ ኣከዳድና እዩ ነይሩ ብምባል ሎሚ ንሓሙሽተ ቲክቶከራት ኣብ ትሕቲ ቀይዲ ኣእቲዎም ከም ዘሎ ኣብ ዘውፅኦ መግለፂ ገሊጹ ወንጌላዊት ገብረ እንድርያስ በርሀ በረኸት ጸጋዬ ጃፋር መቕደም ደረጀ መንግስቱ ጉሩም ገዛህኝ ቀጭኔን ዮሐንስ መኮነን ሃብተ ማርያምን ካብቶም ሎሚ ኣብ ትሕቲ ቀይዲ ዝኣተው ኮይኖም ካልኦት ነቲ መደብ ኣብ ምድላውን ኣብ ምምዋልን ተሳቲፎም ዝተባህሉ ጥርጡራትን ተኣሲሮም ኣለው ቅድሚ ሕጂ እውን ገለ ቲክቶከራት ካብ ኣዲስ ኣበባ ንመቐለ ንምብራር ተዳልያ ኣብ ዝነበረት ነፋሪት ረብሻ ስለ ዘለዓሉ ኣብ ትሕቲ ቀይዲ ኣትዮም ነይሮም እቶም ቲክቶከራት እታ ነፋሪት ግድን ክትበርር ኣለዋ ክብሊኦም ኣብ ውሽጢ ነፋሪት ዕግርግር ፈጢሮም ሰራሕተኛታት አቪዬሽን ግን ኣብቲ ዕለት ሕማቕ ኩነታት ኣየር ስለ ዝነበረ ነታ ነፋሪት ከይትበርር እዮም ኣዚዞም ይኹን እምበር እቶም ቲክቶከራት ንሓበሬታ ሰራሕተኛታትን ፖሊስን ክርድኡን ክሰምዑን ኣይከኣሉን በዚ ምኽንያት ኣብ ትሕቲ ቀይዲ ዝኣተዉ መንእሰያት ከዓ ንነዊሕ ኣዋርሕ ኣብ ፍርዳዊ መስርሕ ክመላለሱ ጸኒሖም እዞም ናይ ሎሚ ሓደስቲ ኣብ ትሕቲ ቀይዲ ዝኣተዉ ቲክቶከራት ግን ብሰንኪ ኣከዳድንኦም እዮም ኣብ ትሕቲ ቀይዲ ኣትዮም ዘለዉ እቲ ናይ ሽልማት ስነ ስርዓት ብቐጥታ ብመንገዲ ቴሌቪዥናት ይመሓላለፍ ስለ ዝነበረ ፖሊስ ኢትዮጵያ ኣብ ልዕሊ ሕብረተሰብ ኢትዮጵያ ዘሕደሮ ኣሉታዊ ጽልዋ ልዑል እዩ ኢሎም ኣለው ፖሊስ ንመጻኢ እውን ኣብ ተመሳሳሊ ጉዳይ መርመርኡ ክቕጽል ከም ዝኾነ ሓቢሮም ኣብ ኢትዮጵያ ብዙሓት መንእሰያት ብመንገዲ ቲክቶክ ስራሓቶም ከላልዩን ኣብ ዕዳጋ ክሳተፉን ክኢሎም እዮም ካልኦት ሓያሎ እውን ብኣውንታዊ መንገዲ ብምጥቃም ንብዙሓት ወገናቶም ኣብ ምሕጋዝ ዝነጥፈለው በዚ ሎሚ ዘመናውያን መንእሰያት ናይ ቲክቶክ ሕሳብ ከፊቶም ተንቀሳቓሲ ምስሊ ክጥቅዑ ምርኣይ ኣዝዩ ልሙድ ነገር እዩ ይኹን እምበር ገለ ካብዚኣቶም ብሰንኪ ብስለትን ዕድመ ዝደርኾ ንኣሽቱ ዝመስሉ ጌጋታትን ኣብ ዓበይቲ ጸገማት ክወድቁ ይረኣዩ ብዘይካ ኣብ ኢትዮጵያ ኣብ ካልኦት ሃገራቱን ቲክቶከራት ኣብ ትሕቲ ቀይዲ ኣትውለው ኣብ ታንዛንያ ንኣብነት ሓንቲ ብኒፈር ዝብል መፀውዒ ስም እትፍለጥ ቲክቶከር ኣብ ደማዊ ምርጫ ታንዛንያ ጣልቃ ኣቲኺ ሰባት ኣላዓኢልኪ ብዝብል ሰፍ ዘይብል ክሲ ተኸሲሳ ኣብ ትሕቲ ቀይዲ ትርከብ እዛ ቲክቶከር በቲ ቀሪቡላ ዘሎ ናይ ታንዛንያ ክሲ ክሳብ ናይ ሞት ፍርዲ ክበጽሓ ከም ዝኽእል ማዕከና ዜና ይሕብራ ንሳ ኣብ ዝሰራሓቶ ቪድዮ ኣብ እዋን ሰላማዊ ሰልፊ ሰልፈኛታት ካብ ሕማቕ ጋዝ ንምክልኻል ማስክ ክዕድጉ እያ ጎስጒሳ ንባዕላ ብስራሕ ንግዲ እትመሓደር ኒፈር ድሒሩ ዝመጻ ክሲ ኣዝዩ ዓብ ክኸውን ከም ዝኽእል ኣይገመተትን ወላዲት እዛ ቲክቶከር ብስም ጓላ ንመንግስቲ ቅሬታ እኳ እንተሓተተት ሰማዐ እዝኒ ግን ኣይረኸበትን ኣብ ሰራሊዮን ሓንቲ ሃዋ ሃንት ዝተባህለት ቲክቶከር ብዛዕባ ፕሬዝደንት እታ ሃገርን በዓልቲ ቤቱን ገለ ምስ በለት ብሳይበራዊ ገበን ተኸሲሳ ኣብ ትሕቲ ቀይዲ ኣትያ ተጣበቐት ሰብኣዊ መሰላት ብዛዕባ ኩነታት ሃለዋታን ጥዕናኣን ብምሽቓል ክሳብ ሕጂ ደሃያ ኣብ ምሕታት ይርከቡ ሓንቲ ካልእ አንጎላዊት ቲክቶከር ንመንግስቲ ዝቃወም ትሕዝቶ ዘለዎ ቪድዮ ምስ ሰርሐት ኣብ 2023 ኣብ መንበሪ ገዛኣን ከላ ኣብ ትሕቲ ቀይዲ ኣትያ ነይራ ኣብዚ ዓመት እዚ ግን ካብ ማእሰርቲ ተፈቲሓ ተሓለቕቲ ሰብኣዊ መሰላት ከም ዝገልጽዎ እዛ ቲክቶከር ኣብ ትሕቲ ቀይዲ ኣብ ዝነበረትሉ እዋን ሕክምና ከይትረክብ ትኽልከል ነይራ ኣብ ኣዘርባይጃን ሓደ ነጣፊ ማሕበራዊ መራኸቢታት ኣብ ፈለማ 2025 ፈጺምዎ ብዝተባህለ ገበን ን6 ዓመታት ክእሰር ተፈሪዱ መንግስቲ ኣብ ልዕሊ እዚ ቲክቶከር ዕልዋ መንግስቲ ንኽካየድ ፀዊዑ ወይ ጎስጊሱ ዝብል ክስ እኳ እንተመስረተ ቤተሰቡን ናይ ነፃ ማዕከናት ዜናን ግን እቲ ንሱ ዝጠቅዖም ጽሑፋት ንመሰል ናይ ፖለቲካ እሱራት ዝጣበቑ ጥራሕም ነይሮም ይብሎ ኣብ ግብፂ ብተመሳሳሊ ካብ 2025 ዓመተ ምህረት ንድሓር መንግስቲ ኣብ ልዕሊ ቲክቶከራት ሳዕሳዕቲ ናይ ውቃጦ ክኢላታት ናይ ማእሰርቲ ተግባራት ይፍጽም ኣሎ
መንግስቲ ከም ምኽንያት ማእሰርቲ ዝቐመጦ ሕብረተሰባዊ ሞራል ምጥሓስ ንኽብርታት ቤተሰብ ምግሃስን ጽዩፍ ነገራት ምዝርጋሕን እዮም። ኣብ ኡጋንዳ እውን ኣብ ዝወርሒ ሓያሎ ማእሰርቲ ኣብ ልዕሊ ነጠፍቲ ማሕበራዊ መራኸቢታት ተፈጺሙሎ። መንግስታት ብፍላይ ኣብተን ገና ዲሞክራስያዊ ክብርታት ዘይሃነፃ ሃገራት ዜጋታተን ብመንገዲ ማሕበራዊ መራኸቢታት ተወዲቦም ንለውጢ ከይቃለሱ ድምፂ ከዓብሳ ይረኣያ። ከም ዝፍለጥ እቶም ብጄንዚ ዝፍለጡ ዳሕረወት ወለዶ ብመንገዲ ኢንተርኔት ተወዳዲቦም ዘካየድዎ ቃልሲ ኣዝዩ ሓያል ብምዃኑ ንመንግስቲ ብሒደት መዓልታት ካብ ስልጣን ከውርድ ዓቕሚ ዘለዎ ምንቅስቓስ እዮም ዝፈጥሩ። ናይዚ ኣብነት ነቲ ኣብ ኔፓል ኣብ ቀረባ እዋን ዝተፈጸመ ናይ ተቃውሞ ማዕበል ምምልካት ይከኣል። ኣብ ኬንያ ዝነበረ እውን ተመሳሳሊ እዩ። ኣብ ዝሓለፈ ወርሒ ታንዛንያ ከምኡ ዓይነት ናይ ተቃውሞ ማዕበል ኣንጊዳ ከም ዝነበረት ይዝከር። ሎሚ ውልቀ መለኽቲ ስርዓታት ንኢንተርነትን ንማሕበራዊ መራኸቢታትን ኣመና እዮም ዝቆጻጸርዎ። ዝኾነ ዘሰክፍ ኩነታት ኣብ ዝፍጠረሉ እዋን ቀልጢፎም ንመስመር ኢንተርኔት ይዓጽዎ። ከም ስርዓት ህግደፍ ዝበሉ ከዓ ካብ መጀመርቱ እውን ኢንተርኔት ዝበሃል ነገር ኣብ ጥቓ ህዝቦም ከቕርብዎ ኣይደልዩን። ኣብዚ ግዜ እዚ ግን ንቲክቶክ ዋላተን ዝማዕበላን ዲሞክራሲ ኣለና ዝብላ ሃገራትን ከይተረፋ ይቃወሙ ኣለዋ። ናይዚ ምኽንያት ከዓ ቲክቶክ ኣብ ንኣሽቱ ወለዶን ኣብ ሕብረተሰብን ኣሉታዊ ጽልዋታት ይሕድር ስለ ዘሎ እዩ። ካብዚ ተበጊሰን ከዓ ትሕቲ ዕድመ ተጠቀምቲ ቲክቶክ ከይኮኑ ኣብ ምስራሕ ይርከባ። እዚ ቀልጢፉ ወልፊ ቪድዮ ንኽሓድረካ ዝገብር ናይ ቲክቶክ ኣሰራርሓ ሓንሳብ ምስ ኣተኻዮ ንኽትወጾ ዓቐብ ክሳብ ዝኾነካ ኣብ ወልፊ ዘጥሕል እዩ። ብዙሓት ኣብ መዓልቲ ንነዊሕ ሰዓታት ኣብ ቲክቶክ ቪድዮታት እናቐያየሩ ኣብ ምርኣይ ከም ዘሕልፍዎ ይዛረቡ። ስድራ ቤታት ንደቆም ካብ ቲክቶክ ንኽርሕቁ ዘይፍንቅልዎ እምኒ የለን። ኮይኑ ግን ቀሊል ኣይኮነን። ብፍላይ ካብ 12-13 ክሳብ 20 ዕድመ ዘለዉ ካብ ቲክቶክ ንምፍላዮም ኣጸጋሚ እዩ። እዚ ከምዚ እንተቐጺሉ ኣብ ወለዶታት ኣሉታዊ ሳዕብየን ክኸትል ዝኽእል ጸገም ከይፈጥር ካብ ሕጂ ተፈሪሑሎ። እምበኣር ነዚ ሎሚ ኢትዮጵያ ዝወሰደቶ ናይ ምእሳር ስጉምቲ ብዙሓት ወገናት ብሓጎስ ክቕበልዎ ከለዉ ገለ ከዓ ካልኦት ዓሌታዊ ግጭት ክለዓል ዝጉስጉሱ ኣብ ጸርፍን ዘለፋን ሕብረተሰብ ሃይማኖትን ካልእን ዝተዋፈሩ ሓደገኛታት ቲክቶከራት ገዲፍካ ነዞም ኣከዳድንኦም ዘኽፍኡ ጥራሕ ምቕያድ ቁኑዕ ኣይኮነን ይብሉ። ፖሊስ ኢትዮጵያ ግን ስርሐይ ገና ክቕጽል እዩ ዝብል ዘሎ። ክቡራት ተኸታተልትና ንሕጂ ዘዳለናዮ መደብ ኣብዚ ዛዚምና ኣለና። ኣብ ቀጻሊ ብኻልእ ኣርእስቲ ክንራኸብ ኢና። ደሓን ጽንሑ። علم